ዕዙዝ ሰላምታና ተቐበሉ። ፈነወና ምክትታል ትርከቡ ዝኸበርኩም ተዓዘብትና፣ ከመይ ትውዕሉ? ሎሚ ረቡዕ 26 መጋቢት ፍርቂ መዓልቲ ፈራን ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ዘለኹ ኣዲብ ዓብዴ። ንምክትታልኩም ብኽብሪ እናዓደምኩ፣ ፈለማ ኣርእስተ ዜና። ኣመሓዳሪት ዞባ ሰሜናዊ ቀይሕ ባሕሪ ምስ ነበርቲ ባቕላ፣ እንድላልን ላባን ኣብ መደባት ልምዓት ዘትያ። ቤት ትምህርቲ ዋርሳይ ይከኣሎ ሳዋ ናይ ዓመት 2024/2025 ንጥፈታታ ዛዚማ። ኣብ ኣቑርደት ኣብ ምርግጋጽ መሰላትን ግቡኣትን ኣስራሕትን ሰራሕተኛታትን ዘተኮረ ኣስተምህሮ ተዋሂቡ። ሩስያን ዩክሬንን ናይ ንግዲ መራኽብ ብጸሊም ባሕሪ ክንቀሳቐሳ ኣብ ስምምዕ ከም ዝበጽሓ ኣሜሪካ ሓቢራ። ኣሜሪካ ውሽጣዊ ጉዳያት ደቡብ ኣፍሪካ ኢዳ ካብ ምእታው ክትቁጠብ ፕረዚደንት ሲሪል ራማፎዛ ጸዊዑ። ኣብ ደቡብ ኮርያ ተኸሲቱ ዘሎ ሓደጋ ባርዕ መሮር ሰብኣዊ፣ ንዋታውን ኣከባብያውን ክሳራታት ኣውሪዱ። ዝርዝር ዜና። ኣመሓዳሪ ዞባ ሰሜናዊ ቀይሕ ባሕሪ ወይዘሮ ስመረት ኣብርሃ ምስ ነበርቲ ምምሕዳራት ከባቢ ባቕላ፣ እንድላልን ላባን ንኡስ ዞባ ናቕፋ ኣብ ጥሙር መደባት ልምዓትን መኸተን ዘተኮረ ርክባት ካብ 20 ክሳብ 24 መጋቢት ኣካይዳ። መንግስቲ ናብ ርሑቕ ከባቢታት ኣተኲሩ ዝገብሮ ወፍርታት ኣብዚ ዓመት እዚ እውን ብዝሓየለ ከም ዝቕጽል ዝጠቐሰት ወይዘሮ ስመረት፣ ኣብቲ ንኡስ ዞባ ዝተኻየደ ሰፋሕቲ መደባት ምዕቃብ ሓመድን ማይን ከምኡውን ምህናጽ ዓበይትን ንኣሽቱን ከዘንቲ ማይ ዝምስገን ውጽኢት ይርከቦ ከም ዘሎ ኣብሪሃ። ኣብዚ ዓመት እዚ ብፍላይ ኣብ ምምሕዳራት ከባቢ ባቕላ፣ እንድላል፣ ላባ፣ ማራትን ሞዑን ንኣሽቱን ዓበይትን ከዘንቲ ማይ ንምህናጽ ቦታታት ናይ ምድህሳስ ስራሕ፣ ከምኡ እውን ሰፊሕ መደባት ምዕቃብ መበቆላውያን ኣግራብን ምዕቃብ ማይን ሓመድን ይካየድ ከም ዘሎ ብምሕባር፣ ህዝቢ እጃሙ ከዕዝዝ ተላብያ። ነበርቲ ብወገኖም ኣመሓዳሪት ናብቲ ቦታ ብኣካል መጺኣ ምስኦም ንዘካየደቶ ዘተ ድሕሪ ምስጋን፣ ሸፈነ ተንቀሳቓሲ ቴሌፎን ንምስፋሕ ዝካየድ ዘሎ ስራሓት ክድፍኣሉ፣ ኣብ ጥዕናን ትምህርትን ዝረአ ጸገማት ንምቅላል ድማ ብዕቱብ ክስራሕ ተላብዮም። እዚ ከምዚ ኢሉ እንከሎ፣ ወይዘሮ ስመረት 70 ሚእታዊት ካብ ስራሓታ ተዛዚሙ ዘሎን ቀረብ ማይ ህዝብን ጥሪትን ብምውሓስ ኣብ ልምዓት ጀራዲን ኣበርክቶ ክትገብር ትጽቢት ዝግበረላን ዲጋ ጻብራ ብምብጻሕ፣ ብዛዕባ መስርሕ ህንጸታን ተሪፉ ዘሎ ምስ ዝምልከቶም ኣካላት ሓሳብ ተለዋዊጣ። ብዘይካዚ እውን ብህዝቢ፣ ሰራሕተኛታት መንግስትን ኣባላት ሓይልታት ምክልኻልን ዝተሃንጸ ናብ እምባ ደንደን ዘእቱ ናይ ሓመድ ጽርግያ፣ ሕሩም ሕዛእቲ ወሰናስን ከተማ ናቕፋ፣ ከምኡ እውን ኣብ መስርሕ ህንጸት ዝርከብ ስታዲየም ናቕፋ ተዓዚባ። ቤት ትምህርቲ ዋርሳይ ይከኣሎ ሳዋ፣ ድሕሪ እቲ ካብ 17 ክሳብ 23 መጋቢት ብደረጃ ሃገር ዝተኻየደ ሃገራዊ መልቀቂ ፈተና ካልኣይ ደረጃ ናይ ዓመት 2024/2025 ኣካዳሚያዊ ንጥፈታታ ዛዚማ። ብዛዕባ እዚ ወኪል ኤሪና ሙሴ ኪዳነ ዝለኣኾ ጸብጻብ ያሲን ሳልሕ ከቕርቦ እዩ። ኣብ መላእ ሃገር ካብ ዝርከባ ናይ ካልኣይ ደረጃ ኣብያተ ትምህርቲ ንዝመጹ ተምሃሮ ተቐቢላ ናይ 12 ክፍሊ ትምህርቲ ብምሃብ ኣብ ሃገራዊ መልቀቂ ፈተና እተሳትፍ ቤት ትምህርቲ ዋርሳይ ይከኣሎ ሳዋ ናይ 2024/2025 ኣካዳሚያዊ ንጥፈታታ ዛዚማ። ብ24 መጋቢት ኣብ ዝተኻየደ ስነ ስርዓት፣ ዳይሬክተር እታ ቤት ትምህርቲ መምህር ርእሶም ገብረሂወት ኣብ ዘቕረቦ ጸብጻብ፣ ኣብዚ ዓመት እዚ 50.4 ሚእታዊት ደቂ ኣንስትዮ ዝርከብኦም ኣስታት 20,000 ተምሃሮ ከም እተቐበሉ፣ 99 ሚእታዊት ካብኣቶም ድማ ትምህርቶም ብግቡእ ከም ዝዛዘሙ ብምብራህ፣ ብዝሒ ተምሃሮ ምስ ናይ ዝሓለፈ ዓመት ክነጻጸር ከሎ ብ11 ሚእታዊት ዕቤት ከም ዘርኣየ ኣረዲኡ። ተምሃሮ ኣብ ሳዋ ንዝሰነቕዎ ሃገራዊ ክብርታት ኣብ መጻኢ ህይወቶምን ዝዋፈርሉ ስራሕን ከም ዘንጸባርቕዎ ልዑል እምነት ከም ዘለዎ ብምግላጽ፣ ኣብዘን ዝሓለፋ ዓመታት ኣብ ውጽኢት ሃገራዊ መርመራ ዝተመዝገበ ዘተባብዕ ውጽኢት ጻማ ተምሃሮ፣ መምህራን፣ ኣለይትን ወለድን ከም ዝኾነ ኣብሪሁ። ኣዛዚ ማእከል ስልጠና ሃገራዊ ኣገልግሎት ኮሎኔል ደበሳይ ግደ ብወገኑ፣ ተምሃሮ ቀዳማይ ምዕራፍ ናይ ዘምጽኦም ዕላማ ዛዚሞም ናብቲ ዝቕጽል ይሰጋገሩ ምህላዎም ብምጥቃስ፣ መስርሕ ምምሃርን ምስትምሃርን ብጽፈትን ዓወትን ንኽዛዘም ልዑል ኣበርክቶ ዝነበሮም ኣለይትን መምህራንን ምስጋና ኣቕሪቡ። ኣብ መዛዘሚ ናይቲ ብስነ ጥበባዊ ምርኢት ማዕሪጉ ዝተኻየደ ስነ ስርዓት፣ ኣብ ኩሉ ንጥፈታት ብውልቅን ብደረጃ ኣሃዱን ጸብለል ንዝበሉ፣ ከምኡውን ንኣብነታውያን መምህራን፣ መራሕቲ ብሎካት፣ ተምሃሮን ኣለይትን መተባብዒ ሽልማት ተዓዲሉ። ኣብ ንኡስ ዞባ ኣቑርደት ብጨንፈር ሚኒስትሪ ዕዮን ማሕበራዊ ድሕነትን ዞባ ጋሽ ባርካ ዝተወደበ ምርግጋጽ መሰላትን ግቡኣትን ኣስራሕትን ሰራሕተኛታትን ዘተኮረ ኣስተምህሮ ንወነንትን ሰራሕተኛታትን ወሃብቲ ኣገልግሎት ትካላት ተኻይዱ። ኣብቲ ጨንፈር ሓላፊ ኣሃዱ ዕዮ ኣቶ መብራህቱ ገዛ ኣብ ዝሃቦ መግለጺ፣ ሕጊ ዕዮ ብግቡእ ካብ ዘይምግንዛብን ዘይምፍላጥን ዝተላዕለ ኣብ መንጎ ኣስራሕትን ሰራሕተኛታትን ዘይምርድዳእ ክፍጠር ምጽንሑ ብምጥቃስ፣ ክብርታት ሕብረተሰብን ስነ ምግባርን ማእከል ዝገበረ ሕጊ ዕዮ ምኽታል ንዝፍጠር ዘይምርድዳእ ዘደቅስ ኣማራጺ ስለ ዝኾነ፣ ምዕባይ ኣፍልጦ ብዕቱብ ተታሒዙ ይስራሓሉ ከም ዘሎ ኣረዲኡ። ኣቶ መብራህቱ መወዳእታ፣ ኣብ መንጎ ኣስራሕትን ሰራሕተኛታትን ዝፍጠር ስጡም ዝምድናን ምክብባርን ምንጪ ቁጠባዊ ዕቤት ትካላትን ሰራሕተኛታትን ኣብ ርእሲ ምዃኑ፣ ግርጭታት ዘወግዱን ስለ ዝኾነ፣ ኣስራሕቲ መሰላት ሰራሕተኛታት ከማልኡ፣ ሰራሕተኛታት ድማ ግቡኣቶም ፈጺሞም መሰላቶም ብሕጋዊ ኣገባብ ክሓቱን ብትግሃት ክዓዩን ኣተሓሳሲቦም። ተሳተፍቲ ብወገኖም ዝተዋህቦም ኣስተምህሮ ክኽተልዎን ዝጸንሑ ኣገባብ ኣሰራርሓ ብምሕያሽ፣ ኣብ መንጎ ኣስራሕትን ሰራሕተኛታትን ዝኽሰት ዘይምርድዳእ ዘቃልል ብምዃኑ ክድፍኣሉ ኣዘኻኺሮም። ልዕሊ 2000 ተምሃሮን መምህራንን ዝተሳተፍዎ ስፖርታውን ባህላውን ቅነ ኣብያተ ትምህርቲ ንኡስ ዞባ ሰንዓፈ ብልዑል ድምቀት ተኻይዱ። ወኪል ኤሪና መሓመድ ኣይፈራሕ ንዘዳለዎ ጸብጻብ ፊልሞን ዞመይ ከቕርቦ እዩ። ኣብ ንኡስ ዞባ ሰንዓፈ ፍልጠት፣ ክእለትን ተባላሓትነትን ዜጋታት ብትምህርቲ ነውሕስ ብዝብል ቴማ ዝተወደበ ስፖርታውን ባህላውን ቅነ ተምሃሮ ካብ 21 ክሳብ 23 መጋቢት ብውዕዉዕ መንፈስ ተኻይዱ። ኣብቲ ብመልክዕ ውድድር ኣብ ከተማ ሰንዓፈ ዝተኣንገደ ን42 ኣብያተ ትምህርቲ ዝወከሉ 2000 ተምሃሮን 80 መማህራንን ዝተሳተፍዎ ቅነ ስፖርታውን ባህላውን ምህዞን ሰንዓን ከምኡውን ቅብኣን ሓፈሻዊ ፍልጠትን ዘጠቓለለ ውድድራት ተኻይዱ። ኣብቲ ቤት ጽሕፈት ትምህርቲ ናይቲ ንኡስ ዞባ ሓላፊ ኣሃዱ ስፖርት፣ ባህልን ጥዕናን መምህር ዓብለል ተኽለ ብዘስምዖ ቃል፣ እቲ መደብ ተምሃሮ ካብቲ ብስሩዕ ዝወሃቦም ትምህርቲ ወጻኢ ዓቕምታቶምን ዝንባለታቶምን ክፍትሹን ተመክሮታት ክለዋወጡን ዝሕግዝ ከም ዝኾነ ኣብሪሁ። ሓላፊ ኣብያተ ትምህርቲ ንኡስ ዞባ ሰንዓፈ መምህር ዑመርዲን መሓመድ ብወገኑ፣ ዕላማ እቲ መደብ ብፍቕርን ስኒትን ንሓባራዊ ዕላማ ዘስርሖም ባይታ ብምጥጣሕ፣ ተወዳደርቲ ዓቀብቲ ባህሎምን መንነቶምን ዝኾኑ ብቑዓት ተምሃሮ ምፍራይ ከም ዝኾነ ሓቢሩ። ኣመሓዳሪ ንኡስ ዞባ ሰንዓፈ ኣቶ እድሪስ ዓሊ ሽካር ድማ፣ ትሕዝቶ ናይቲ ቅነን ዝተራእየ ቅዱስ ናይ ምውድዳር መንፈስን ነጸብራቕ ናይቲ ኣብያተ ትምህርቲ ዝውንንኦ ብቕዓት ከም ዝኾነ ብምጥቃስ፣ ኣካላት መንግስትን ሕብረተሰብን ንምምዕባሉ ደገፍ ክገብሩ ተማሕጺኑ። ተሳተፍቲ ብወገኖም፣ እቲ መደብ ኩሉ መዳያዊ ብቕዓት ተምሃሮ ዝፍትሽን ዘማዕብልን ስለ ዝኾነ፣ ንመጻኢ ብዝበለጸ ውዳበን ትሕዝቶን ንኽካየድ ክስርሓሉ ተላብዮም። ኣባላት ሃማደኤ ኣብ ንኡስ ዞባ ሎጎ ዓንሰባ ኣብ ከባቢአን ዝርከባ ስድራ ስዉኣት ሓገዝ ክገብራ እንከለዋ፣ መደባት ልምዓት ተዋፊሮም ዝርከቡ ኣባላት ሓይልታት ምክልኻል ኣተባቢዐን። እተን ኣባላት ብዝወሰደኦ ተበግሶ፣ ኣብ ምምሕዳራት ከባቢ ዴዳ፣ ቀራናኹዶ፣ ሓበላን ሊባንን ዝርከባ ንጽጉማት ስድራ ቤታት ስዉኣት ገንዘባዊ ሓገዝ ክገብራ እንከለዋ፣ ኣብ ምምሕዳራት ከባቢ ደብረ ሓዳ ሃንስን ደቂ ሸሓይን ዝርከባ ድማ እኽለ ማይ ብምድላው ኣብ ህንጸት ዲጋ መቐርካ ንዝተዋፈሩ ኣባላት ክፍለ ሰራዊት 17 ከም ዘተባብዓ ሓላፊት ሃማደኤ ኣብቲ ንኡስ ዞባ ወይዘሮ ጽገወይኒ ገብረስላሴ ሓቢራ። ኣብቲ ናይ እንግዶትን ምትብባዕን መደብ ወኪል ክፍለ ሰራዊት 17 ምክትል ተለንተ ብፁዕ ኣምላኽ ክፍለ ኣብ ዘስምዖ ቃል፣ እቲ ብኣባላት ሃማደኤ ዝተወደበ መደብ መርኣያ ናይቲ ኣብ መንጎ ህዝብን ሰራዊትን ዘሎ ጥምረት ኣብ ርእሲ ምዃኑ፣ ኣብ ስራሕ ንዝተዋፈራ ኣሃዱታት ፍናን ዝህብን ንዓጸፋ ስራሕ ዘተባብዕን ከም ዝኾነ ገሊጹ። ኣመሓዳሪ ንኡስ ዞባ ሎጎ ዓንሰባ ኣቶ ኣብርሃም ሓጎስ ብወገኑ ንዝተወስደ ተበግሶ ብምስጋን፣ ህዝቢ ኣብ ከባቢኡ ዝሰላሰል ዘሎ ልምዓታዊ መደባት ንምዕዋት ንዝገብሮ ዘሎ ኣበርክቶ ክደፍኣሉ ኣተሓሳሲቡ። ኣብ ንኡስ ዞባ በሪኽ እትርከብ ቤት ትምህርቲ ካልኣይ ደረጃ ጻዕዳ ክርስትያን ኣብ ሃገራዊ መልቀቕ ፈተና ዓመተ ትምህርቲ 2023-2024 ብሉጽ ነጥቢ ንዘመዝገቡ 35 ኣባላት 36 ዙርያ ሃገራዊ ኣገልግሎት ብ23 መጋቢት ሸሊማ። ርእሰ መምህር እታ ቤት ትምህርቲ መምህር ሳሙኤል ዘርኦም ኣብ ዘስምዖ ቃል፣ ነቶም ዝተሸለሙ ተምሃሮን ወለዶምን ዮሃና ብምባል፣ ተምሃሮ ንመጻኢ ብዝበለጸ ክጽዕሩ፣ ወለዲ ድማ ኣብ ምትብባዕ ደቆም ከይተሓለሉ ክዋስኡ ኣዘኻኺሩ። ሓላፊ ትምህርቲ ኣብቲ ንኡስ ዞባ መምህር ፍስሃየ ጸጋይን ኣመሓዳሪ ንኡስ ዞባ በሪኽ ኣቶ ተስፉ ፍስሓጽዮን ብወገኖም፣ ተምሃሮ ነዚ ብሉጽ ውጽኢት ንምዕቃብ ብዝለዓለ ሓላፍነት ክሰርሑ ተላብዮም። ኣብ ጨንፈር ትምህርቲ ዞባ ማእከል ሓላፊ ካልኣይ ደረጃ ኣብያተ ትምህርቲ መምህር ዮሃንስ ሰለሙን ድማ፣ እቲ ሽልማት መቐጸልታ ናይቲ ንተምሃሮ ዝግበር ምትብባዕ ከም ዝኾነ ብምጥቃስ፣ ወለዲ ኣብ ጽገና ትሕተ ቅርጺ ኣብያተ ትምህርትን ካልእን ንዝገብርዎ ተሳታፍነት ብዝለዓለ ክቕጽልዎ ተማሕጺኑ። እዚ ከምዚ ኢሉ እንከሎ፣ ኣብ ከተማ ዓዲ ቀይሕ ዝነጥፉ ካድራት ዘሰላሰልዎ ማእቶታዊ ንጥፈታት ምኹዓት ጎዳጉደን ምትካል ፈልስታትን፣ ከምኡውን ምትብባዕ ተምሃሮ ዝምስገን ውጽኢት ይርከቦ ከም ዘሎ ተገምጊሙ። እዚ ዝተገልጸ ብ21 መጋቢት ኣብ ዝተኻየደ ሓለፍቲ ጨናፍር ሚኒስትሪታት ከምኡውን መራሕቲ ጉጅለታት ሰራሕተኛታት መንግስቲ ኣብ ዝተረኽብሉ ኣኼባ እዩ። ዝኸበርኩም ተዓዘብቲ፣ ዝስዕብ ዜናታት ወጻኢ ደጊምና ንምክትታልኩም ብኽብሪ ንዕድም። ዜና ወጻኢ። ሩስያን ዩክሬንን ናይ ንግዲ መራኽብ ብጸሊም ባሕሪ ክንቀሳቐሳ ኣብ ስምምዕ ከም ዝበጽሓ ኣሜሪካ ሓቢራ። እቲ ስምምዕ ኣሜሪካ ምስ ክልቲኤን ሃገራት ኣብ ስዑድያ ብተናጸል ከተካይዶ ድሕሪ ዝቐነየት ዝርርብ እዩ ተበጺሑ። እዚ ፍርያት ሕርሻን ካልእ መሰረታዊ ጠለባትን በቲ ማያዊ ኣካል ክሓልፍ ዘፍቅድ ስምምዕ፣ ኲናት ዩክሬን ብዘተ ንምዕራፍ ኣብ ዝካየድ ዘሎ ጻዕሪ እወታዊ ገስጋስ ምዃኑ እዩ ዝሕበር ዘሎ። ይኹን እምበር፣ ኣብ ልዕሊኣ ጸዲቑ ዘሎ ንፍርያት ሕርሻ ዕላማ ዝገበረ እገዳታት ከይተላዕለ፣ እቲ ስምምዕ ኣብ ተግባር ክውዕል ከም ዘይኮነ ሩስያ ሓቢራ ኣላ። ብዘይካዚ፣ ኣሜሪካ በቲ ማያዊ ኣካል ዝንቀሳቐሳ መራኽብ ናይ ንግዲ ጥራይ ምዃነን ንምርግጋጽ ክትሰርሕ ሩስያ ኣተሓሳሲባ። ኣብ 2022 ብመንጎኝነት ቱርኪ ኣብ መንጎ ሩስያን ዩክሬንን ዝበጽሐ ተመሳሳሊ ስምምዕ ኣብ 2023 ከም ዝፈረሰ ዝጠቐሱ ጸብጻባት፣ ብሰንኩ ብጸሊም ባሕሪ ዝካየድ ንግዳዊ ምንቅስቓሳት ዘይውሑስ ኮይኑ ከም ዝጸንሐ የረድኡ። ኣሜሪካ ውሽጣዊ ጉዳያት ሪፓብሊክ ደቡብ ኣፍሪካ ኢዳ ካብ ምእታው ክትቁጠብ ፕረዚደንት ሲሪል ራማፎዛ ብ25 መጋቢት ጸዊዑ። ፕረዚደንት ራማፎዛ ነዚ ጻውዒት ዘቕረበ ኣሜሪካ ኣብ ልዕሊ ጸዓዱ ደቡብ ኣፍሪካውያን ኣድልዎ ይግበር ከም ዘሎ ወቐሳ ድሕሪ ምቕራባ እዩ። እቲ ወቐሳ ብትሪ ዝኾነነ ፕረዚደንት ራማፎዛ መንጎ ዜጋታቱ ዘይተደለየ ፍልልያትን ቅርሕንትን ምፍጣር ዝዓለመ ምዃኑ ሓቢሩ ኣሎ። እዚ ሓድሽ ምዕባለታት ነቲ ኣብ መንጎ ክልቲኤን ሃገራት ፈጢሩ ዘሎ ዲፕሎማስያዊ ዘይምቅዳው መሊሱ ዘጋድድ ምዃኑ እዩ ዝጥቀስ። ኣሜሪካ ንመንግስቲ ደቡብ ኣፍሪቃ ኣብ ጉዳይ ናይ ሕርሻ መሬት ብዝኽተሎ ፖሊሲ ብምውቃስ፣ ነታ ሃገር ክትገብሮ ዝጸንሐት ቁጠባዊ ሓገዝ ከም እተቋርጾ ኣብ ዝሓለፈ ቀረባ ግዜ ምሕባራ ኣይርሳዕን። ምስቲ ዲፕሎማስያዊ ዘይምቅዳው ብዝተኣሳሰር ኣሜሪካ ንኣምባሳደር ደቡብ ኣፍሪቃ ክወጽእ ከም ዝኣዘዘት እውን ዝዝከር እዩ። ኣብ ደቡብ ኮርያ ተኸሲቱ ዘሎ ሓደጋ ባርዕ መሮር ሰብኣውን ንዋታውን ኣከባብያውን ክሳራታት ኣውሪዱ። በቲ ኣብ ደቡባዊ ምብራቕ እታ ሃገር ኣጋጢሙ ዘሎ ሓደጋ ዛጊት 18 ሰባት ከም ዝሞቱ ዝሓበሩ ሰብ መዚ ስርሒት ምድሓን ህይወት እታ ሃገር፣ ዓሰርታት ካልኦት ቆሲሎም ብምህላዎም ቁጽሪ ምዉታት ክውስኽ ከም ዝኽእል ኣሚቶም። ብዘይካዚ በቲ ባርዕ ልዕሊ 17,000 ሄክታር ጫካታት ከም ተሃሞኸን ኣብ ልዕሊ ኣባይትን ትካላትን ዕንወት ከም ዝወረደን ኣረዲኦም። እቲ ባርዕ ኣቐዲሙ ኣብ ደቡብ ኮርያ ካብ ዘጋጠመ ተመሳሳሊ ሓደጋታት ዝዓበየ ሰብኣዊ ክሳራ ዘውረደ ኮይኑ ኣሎ። ኣብ ደቡብ ኮርያ ኣብ ዝሓለፈ ዓመት ልዕሊ 240 ሓደጋታት ባርዕ ከም ተኸስተን ብሰንኩ ሰፊሕ ጫካታት ከም ተሃሞኸን ይጥቀስ። ውድብ መግቢ ዓለም ብሰንኪ ጸጥታዊ ጸገማት ናብ ብሩንዲ ንዝተሰደዱ ዜጋታት ዴሞክራሲያዊት ሪፐብሊክ ኮንጎ ክገብሮ ዝጸንሐ ሰብኣዊ ረድኤት ደው ከም ዘበሎ ሓቢሩ። እቲ ውድብ ነዚ ስጉምቲ ዝወሰደ ሰብኣዊ ረድኤትን ቁጽሪ ስደተኛታትን ክመዓራረ ከም ዘይከኣለ ብምጥቃስ እዩ። ናብ ብሩንዲ ንዝውሕዙ ዘለዉ ስደተኛታት ዴሞክራሲያዊት ሪፐብሊክ ኮንጎ እኹል ሓገዝ ክገብር ከም ተጸገመ ዝገለጸ ውድብ መግቢ ዓለም፣ ሃገራትን ውድባትን ነቶም ግዳያት ንምርዳእ ተረአን ክጻወታ ጸዊዑ ኣሎ። ካብ ፈለማ ናይዚ ዓመት እዚ ጥራይ ልዕሊ 70,000 ዜጋታት ኮንጎ ናብ ብሩንዲ ከም ተሰደዱ ጸብጻባት የረድኡ። ውድብ መግቢ ዓለም ነቶም ግዳያት ክሳብ መወዳእታ 2025 መሰረታዊ ጠለባት ከቕርብ ኣስታት 19 ሚልዮን ዶላር ባጀት ከም ዘድልዮ እዩ ክጠልብ ጸኒሑ። ይኹን እምበር ነቶም ተመዛበልትን ስደተኛታትን ንምርዳእ ዝተኣትወ መብጽዓታት ፍርቁ እውን ክትግበር ከም ዘይከኣለ ይጥቀስ። ኣብ መንጎ ሰራዊት መንግስቲ ዴሞክራሲያዊት ሪፐብሊክ ኮንጎን ዕጡቕ ጉጅለ M23 ዝተወልዐ ውግእ ሓደገኛ ኣንፈት ሒዙ ከም ዘሎ ናይ ቀረባ ተዓዘብቲ ይገልጹ። ህንዲ ካብ ሩስያ ትሽምቶ መጠን ነዳዲ እናወሰኸ ይመጽእ ከም ዘሎ ጸብጻባት ሓቢሮም። ኣብ ወርሒ ለካቲት ዕለታዊ ኣስታት 1.5 ሚልዮን በርሚል ዝነበረ ኣብዚ ወርሒ እዚ ናብ ኣስታት 1.9 ሚልዮን በርሚል ከም ዝደየበ እቶም ጸብጻባት ኣነጺሮም። በዚ መሰረት ኣብዚ ወርሒ እዚ 35 ሚእታዊት ጠለባት ነዳዲ ህንዲ ካብ ሩስያ ምንባሩ ክፍለጥ ተኻኢሉ ኣሎ። ህንዲ ንመጠን እቲ ብርትዓዊ ዋጋ ከም ትረኽቦ ትገልጾ ነዳዲ ክብ ከተብሎ ምዃና ገሊጻ ኣላ። ሩስያ ድሕሪ ምውላዕ ኲናት ዩክሬን፣ ሃገራት ምዕራብ ኣብ ልዕሊኣ ብዘጽደቕኦ እገዳታት ሰደድ ፍርያታ ናብ ህንድን ቻይናን ዝኣመሰላ መሻርኽታ ከም ዘዕበየቶ ይፍለጥ። ከም ውጽኢቱ ኣብ ዝሓለፈ ሰለስተ ዓመታት ቁጠባኣ ካብ ትጽቢት ብዙሓት ወጻኢ እወታዊ ዕቤት ከም ዘርኣየ ጸብጻባት የረድኡ። ኣብ ኦስትርያ ንፖሊሲታት ኪዳን ሰሜን ኣትላንቲክ ኔቶ ዝቃወም ሰላማዊ ሰልፊ ብ24 መጋቢት ተኻይዱ። ሰልፈኛታት ኣብ ጎደናታት ከተማ ቬና ወጺኦም፣ እቲ ኪዳን ዘካይዶ ዘሎ ሓደገኛ ወታደራዊ ምንቅስቓስ ብፍላይ ንጸጥታ ምብራቕ ኤውሮጳ ኣብ ጸጥታዊ ሓደጋ የእትዎ ከም ዘሎ ወቒሶም። እቲ ኪዳን ኣብ ዝተፈላለያ ሃገራት ዝገብሮ ዘሎ ምትእትታዋት ብምውጋድ ናይ ሰላም ተበግሶታት ክወስድ ሰልፈኛታት ጸዊዖም። ኦስትርያ ምስቲ ኪዳን ጥቡቕ ምትሕብባር ዝጸንሓ ኣባል ዘይኮነት ሃገር እያ። ኣብ ኤውሮጳ ኣንጻር ፖሊሲታት ኔቶ ዝቐንዐ ተቓውሞታት እናዓበየ ይመጽእ ከም ዘሎ እዮም ጸብጻባት ዘረድኡ። እቲ ኪዳን ካብ ጠንቅታት ምኽራር ኲናት ዩክሬን ምዃኑ ክውቀስ ጸኒሑ ኣሎ። ዝኸበርኩም ተዓዘብቲ፣ ዜናታት ንምዝዛም ኣርእስታት ዜና ክደግመልኩም። ኣመሓዳሪ ዞባ ሰሜናዊ ቀይሕ ባሕሪ ምስ ነበርቲ ባቕላ፣ እንድላልን ላባን ኣብ መደባት ልምዓት ዘትያ። ቤት ትምህርቲ ዋርሳይ ይከኣሎ ሳዋ ናይ ዓመት 2024-2025 ንጥፈታታ ዛዚማ። ኣብ ኣቑርደት ኣብ ምርግጋጽ መሰላትን ግቡኣትን ኣስራሕትን ሰራሕተኛታትን ዘተኮረ ኣስተምህሮ ተዋሂቡ። ኣብ ዜናታት ወጻኢ፣ ሩስያን ዩክሬንን ናይ ንግዲ መራኽብ ብጸሊም ባሕሪ ክንቀሳቐሳ ኣብ ስምምዕ ከም ዝበጽሓ ኣሜሪካ ሓቢራ። ኣሜሪካ ውሽጣዊ ጉዳያት ደቡብ ኣፍሪቃ ኢዳ ካብ ምእታው ክትቁጠብ ፕረዚደንት ሲሪል ራማፎዛ ጸዊዑ። ኣብ ደቡብ ኮርያ ተኸሲቱ ዘሎ ሓደጋ ባርዕ መሮር ሰብኣዊ፣ ንዋታውን ኣከባብያውን ክሳራታት ኣውሪዱ። ባርከ ዝኸበርኩም ተዓዘብቲ፣ ሓፈሻዊ ዜናታት ኣብዚ ተዛዚሙ ኣሎ። ስለ ምክትታልኩም ነመስግን። ምስ ዝተረፉ መደባትና ንሓድገኩም። ብወገንና ብሩኽ መዓልቲ።